ሰለስተ ሽማግለታት መሓዙት ነበሩ። እቲ ሓደ ገዝኡ ብባንኪ ይተሓዝ፣ እቲ ካልኣይ ክልቲአን ኮሌጅ ይሓምም፣ እቲ ሳልሳይ ድማ ሰልሲ ኢኑ ይጽገም። ድሓር ባንኪ ክሰርቁ ይሓስቡ። ይሰምረሎም ዶ ዋላስ ይፈሽሉ? ሓቢርና ንከታተል። ሰላም፣ እዚ ናብ ሲኔማ እዩ። ከምቲ ልሙድ ተራእያ ዘይትፈልጥ ፊልም ሒዘልኩም መጽእ ኣለኹ። ሰብስክራይብ ብምባል ናብ ሲኔማ ይተዉ። ሰናይ ምክትታል። ፊልምና እንትትጅምር ጆ ዝበሃል ኣረጊት ሰብኣይ ናብ ባንኪ እንዳኣተወ ተርእና። ናብቲ ጃክ ዝበሃል ሓላፊ ኣትዩ ድማ ናይ ገዛ ግብሪ ስለምንታይ 3 ዕፅፊ ጌርኩም ኢሉ ይሓቶ። እቲ ማናጀር ድማ ወሳኽ ከም ዝገበሩ ይነግሮ። ጆ ምስ ጓሉን ጓልጓሉን እዩ ዝነብር። ካበይ ኣምፂና ዓመት ክንደዚ ግብሪ ክንከፍል ይብሎ። እቲ ማናጀር ግና ወላ ሓንቲ ክሕግዘኩም ኣይክእልን ይብል። ኣብዚ እዋን ድማ 3 ካላሽን ዝተዓጠቑ መናእሰይ ማስኬራ ገይሮም ናብዚ ባንኪ መፁ። ንኹላቶም ድማ ብሕቆኦም ደቂሶም ኢዶም እግሮምን ሓፍ ንኸብሉ ይዝዝዎም። ጆ ኣብ ናይ ጃክ ኦፊስ እዩ ነይሩ። ክልቲኦም ድማ በጢሎም እግሮም ናብ ላዕሊ ይገብሩ። እቲ ማናጀር ግና ብፍርሂ ቀጥቅጥ። ካብቶም ሰራቕቲ እቲ ሓደ መፂኡ ዓሪፍካ ደቅስ ይብሎ። ጆ ነቲ ሰራቒ ደኺመ ኮይነስ ክዕርፍ ዶ ይብሎ። እቲ መንእሰይ ሓዚኑሉ ኮፍ ምባል ይፈቕደሉ። ነታ ወረቐት ድማ ተቐቢሉ ይርአ። ጆ ኣብ ናይቲ ሰራቒ ክሳድ ንእሽተን ውቃጦ ይርኢ። እቲ ሰራቒ ድማ ነታ ወረቐት አንቢቡ እዞም ሰብኣይ ዘለዎ ኩነታት ይሕዝኖ። ጆ ዝነበሮ ሰልዲ ክህቦ ምስ በለ ድማ እቲ ሰራቒ ካባኹም ሰልዲ ምውሳድ ሓጢኣት እዩ ኢሉ ነቲ ማናጀር ዝነበሮ ሰልዲ ምንጥሎ። ንጆ ድማ ንሽማግለታት ምሕጋዝ ናትና ግቡእ እዩ ይብሎ። ድሓር ኣብቲ ባንኪ ዝነበረ ሰልዲ ናብ ባልጃ መሊኦም ወፂኦም ይኸዱ። ፖሊስ ድማ ንጆ መስክር ኢሎም ይወስድዎ። ጆ ድማ እቲ ሰራቒ ኣብ ክሳዱ ከምዚ ዝበለት ውቃጦ ነይራ ኢሉ ይረድኦም። እቶም ፖሊስ ድማ ብሓሳቦም ይስእልዋ። ጓሉ ሬቸል ምስ ጓላ ብሩክሊን ንጆ ክቕበላ ናብ ፖሊስ ጣብያ ይኸዳ። ብሩክሊን ነገር ቆልዓ ኮይኑዋ ኣባ ሓጉኣ ብዝገጠሞ ነገር ትሕጎስ። ከመይ ነይሩ ናበለት ድማ ደጋጊማ ትሓቶ። ሬቸል ድማ ኣይትረብሽዮ ትብላ። ንምሸቱ ብዜና ብዛዕባ እታ ውቃጦ ይሰምዕ። ጽባሒቱ ናብ ኣልበርትን ዊሊን ዝበሃሉ መሓዙት ይኸይድ። ዊሊ ኣብታ ብዛዕባ ሓደ ናይ ፈጣሪ ሓይሊ ዝረኸበ ወዲ ዝሰርሓናልኩም ቪድዮ ከም ፈጣሪ ኮይኑ ዝተዋስአ ሰብኣይ እዩ። እታ ቪድዮ እንድሕር ዘይርኢኹማ ንኽትርእይዋ ይዕድመኩም። ናብ ፊልምና እንትንምለስ ኩዕሶ እንዳተፃወቱ ናብ ሰለስቲኦም ካብ ትሰርሕሉ ትካል ደብዳቤ ይመጾም። እቲ ዝሰርሕሉ ትካል ናብ ቬትናም ይኸይድ ስለ ዘሎ ካብ ሎሚ ንድሓር እቲ ከም ጥሮታ ኢሉ ዝህቦም ዝነበረ ሰልዲ ምሃብ ከም ዘቋርጽ ይነግሮም። ድሓር ሰለስቲኦም እንታይ ተገበርና ይሓይሽ ኢሎም ይዕልሉ። ጆ ድማ ጠበቓ ንቑፀር ይብል። ኣልበርት ድማ ክሳብ ቤት ፍርዲ ውሳነ ዝህብ ብሂወት ትጸንሕ ድዩ መሲሉካ ኢሉ ይላገጸሉ። ጆ ገዝኡ ምስ ከደ እቶም ባንኪ ዝለኣኽዋ ቀያሕ ደብዳቤ ትጸንሖ። እዛ ደብዳቤ ኣብ ውሽጢ ሓደ ወርሒ ዘለዎ ዕዳት ዘይከፊሉ እቲ ገዛ ክውረስ ምዃኑ እትጠንቅቕ እያ። ንጽባሒቱ ዊሊ ናይ ሕክምና ቆፀሮ ስለ ዝነበሮ ናብኡ ይኸይድ። እቲ ሓኪም ድማ ክልቲአን ኩሊቱ ስለ ዝሓመማ ብቁልጦፍ ኩሊት ክቕየር ከም ዘለዎ ይነግሮ። ናብ ገዝኡ ተመሊሱ ድማ ምስ ጓሉን ጓልጓሉን ብቪድዮ ይዕልል። ንዕዕ እንዳረኣየ ድማ የዒንቱ ንብዓት ይሰርብ። ከም ዝሓመመ ግና ይነገረንን። ኣልበርት ድማ ገዛ ገዛ እንዳዘወረ ንቆልዑ ሙዚቃ ይምህር እዩ። ናብ እንዳ ሓደ ሳክስፎን ዘምህሮ ቆልዓ ድማ ይኸይድ። እቲ ቆልዓ ድማ ምጽዋት ተኣብዮ። ኣልበርት ከኽእሎ ብዙሕ ተጻዕረ፣ ንሱ ግና ብወለዱ ተገዲዱ ዳ እምበር ድሌት ዝበሃል ኣይነበሮን። ድሓር ኣልበርት ተገዲድካ ይትመሃር ይብሎ። ካብቲ ገዛ እንትወፅእ ድማ ናይቲ ቆልዓ ዓባዩ ተፋንዎ። እኒ ኣብ 1977 ምስ ስታን ጌትስ ዝበሃል ሙዚቀኛ ትፃወት ይርኤካ ነይረ ትብሎ። ጆ ንጓልጓሉ ካብ ትምህርቲ ይቕበላ። ንሳ ግና ዓብየ እየ ካብ ሎሚ ቤነይ ክኸይድ ፈቐደለይ ትብሎ። ኣብኡ እንኮላ ድማ ጽቡቕ ውፅኢት ስለ ዝረኸበት ከም ስልማት ከልቢ ግዛኣለይ ትብሎ። ንምሸቱ ናይ ዊሊ ልደት ንምኽባር ብዙሓት ሽማግለታት ይተኣኻኽቡ። ናይ ጓልጓሉ ስእሊ ዘለዋ ሰዓት ኣስርሖም ይህብዎ። ጆ ድማ ነዞም ክልተ መሓዙቱ ባንኪ ተዘረፍና እንታይ ይመስለኩም ይብሎም። ንሶም ድማ ፀወታ መሲልዎም ይስሕቁ። ጆ እታ ቀያሕ ደብዳቤ ይርኦም። ኣብ ውሽጢ ሓደ ወርሒ ገዝኡ ከም ዝወርስዎ ድማ ይነግሮም። ባንኪ ወሪርና ንደቂ ደቅና ዝተረፍቲ ንሓዝ ይብሎም። ፖሊስ ተሓዘና እውን መደቀሲ ቀለብን ሕክምናን ብናፃ ንረክብ ኣለና ማለት እዩ ይብሎም። ገገዝኦም ምስ ተመልሱ ዊሊ ናብ ጆ ደው ኢሉ በቲ ሓሳብ ከም ዝተሰማምዐ ይነግሮ። ኣልበርት ግና ፈለማ እዚ ናይ ዓሻ ሓሳብ እዩ ይብል። ካብኡ ግና ንሱ እውን ናብራ ከፊእዎ ስለ ዘሎ በቲ ሓሳብ ይሰማማዕ። ንክለማመዱ ድማ ናብቲ ኤኒ ትሰርሓሉ ድኳን ይኸዱ። ዊሊን ጆን ካብታ መኪና ወሪዶም ኣስቤዛ ክሰርቁ ይኸዱ።
ንኣልበርት ድማ ኣብ ውሽጢ ማኪና ጽናሕ ይብልዎ። ንሱ ግና እንታይ ከም ዝገብሩ ክርኢ ኢሉ ደድሕሪኦም ይኣቱ። ኤኒ ንኣልበርት ትሪኦ ናብ ሓደ ወሰና ጸጊዓ ድማ ክትዕልሎ ትፍትን። ዊሊ ኣስቤዛ ክሰርቕ እቲ ሓላዊት ትሪኦ። ዊሊ ድማ ብቕልጡፍ ይወፅእ። ጆ እውን ይስዕቦ። ኮይኑ ግና ኣልበርት ኣብ ውሽጢ ማኪና ይነበረን። ጆ ሓንቲ ንእሽቶን ሞተር ይረክብ። እቲ ሓላዊት ድማ ደድሕሪኦም ትወፅእ። ክልቲኦም በዛ ሞተር ገይሮም ይሃድሙ። እዛ ሞተር ቅልጣፈ ስለ ዘይነበራ እቲ ሓላዊት ተርክቦም። ዊሊ ድማ ሓርጭ ይንስንሰላ። እቲ ሓላዊት ድማ ትሕዞም። ኣልበርት እውን ዋላ ሓንቲ ከይገበረ ብካልእ ሓላዊት ትሓዝ። ኩሉ ተግባሮም ብካሜራ ተቐሪጹ እዩ። እቲ በዓል ዋና ድማ ዓበይቲ ብምዃኖም ተጸጊሞም እዮም ኢሉ ምሕረት ይገብረሎም። ምስ ወፁ ኣልበርት ኣዋሪድኩምን ኢሉ ገዲፍዎም ይኸይድ። ወዮ ብሰንኪኦም ተታሒዞም። ጆ ካብ ልምዲ ዘለዎም ሰባት ምኽሪ ንቀበል ኢሉ ናብ ናይ ቀደም ሰብኣይ ጓሉ ይኸይድ። ንሱ ድማ ምስ ጄሲ ዝበሃል ሰብ የራኽቦም። ኣልበርት ድማ ናብቲ ድኳን ተመሊሱ ኣስቤዛ ይሰርቕ። ኤኒ ትረኽቦ። ቁሩብ ዕሊሎም ድማ ብሓባር ይሓድሩ። ኣልበርት ኣስቤዛ ጥራሕ ዘይኮነስ ሰበይቲ እውን ሰሪቑ። ንጽባሒቱ ናብ መሓዙቱ ይኸይድ። ባንኪ ናይ ምውራር ሓሳቡ ከም ዝቐየረ ድማ ይነግሮም። ዊሊ ድማ ኣብ ጋዜጣ ናይቲ ዝሰርሕሉ ዝነበሩ ትካል ጥሮታ እቶም ንጆ ዘሳቀይዎ ዘለዉ ባንኪ ከም ዝሓዝዎ ይንብብ። ኣልበርት ድማ በዚ ተበሳጪው ሓሳቡ ይቕይር። ድሓር ናብቲ ጄሲ ዝበሃል ከልብን ድሙን ዝሸይጥ ሰብኣይ ይኸዱ። እዚ ሰብኣይ ኣሎ ዝበሃል ገበነኛ እዩ። እንድሕር ብምኽሪ ሓጊዝዎም 25% ከም ዝህብዎ ይነግርዎ። ጄሲ ድማ እንድሕር ተታሒዝና ዕድመ ልክዕ ክንእሰር ኢና ይብሎም። ጆ ድማ ንስኻ ምኸረና ንሕና ክንኣቱ ኢና፣ እንድሕር ተታሒዝና ንሕና ንእስር፣ እንድሕር ተዓዊትና ድማ 25% ትወስድ ይብሎ። ጄሲ ይሰማማዕ። ናይቲ ባንኪ ካርታ ውፅኦም ድማ እተን ካሜራ ዘለውኦ ቦታ ይጽንዑ። መህደሚት ማኪና እውን ይዳልዉ። ድሓር ብሓገዝ ኤኒ ቁሩብ ስፖርት ይጅምሩ። ሽጉጥ ምትኳስ እውን ይለማመዱ። ሰለስቲኦም ድማ ፖሊስ እንድሕር ኣርኪብዎም ኢዶም ንክህቡ ይሰማምዑ። እታ መዓልቲ ተኣክል። ጆ ነቲ ናይ ቀደም ሰብኣይ ጓሉ ናብ ገዝኡ ይዕድሞ። እታ ደቁ ዝፈትዋ ምግቢ ከመይ ከም ትስራሕ የለማምዶ። ብሩክሊን ኣቦኣ ገዛ መጺኡ ምግቢ እንዳሰርሐ ምስ ረኣየት ትግረም። ጆ ድማ ናብ ቤት ትምህርቲ የፋንዋ። ኣቦኣ መጺኡ ከም ዝቕበላ ነጊሩ ሓቂፉ ቻው ይብላ። ንሰብኣይ ጓሉ ድማ ሓደራ ይብሎ። ድሓር ኣበይ ነርኩም ድሕር ተባሂሎም ኣብዚ መታን ክብሉ ሰለስቲኦም ኣብ ሓደ ናይ ገበርቲ ሰናይ መደብ ንክሕግዙ ይኸዱ። ካብኡ ናብ ሸቓቕ ኢሎም መጺኦም ክዳኖም ይቕይሩ። ናብቲ ባንኪ እንዳኸዱ ድማ ንፍራንክ ሲናትራ፣ ዲን ማርቲን፣ ሳሚ ዴቪስ ዝበሃሉ ፍሉጣት ደረፍትን ተዋሳእትን ዝመስል ማስኬራ ይገብሩ። ናብ ውሽጢ ኣትዮም ድማ ሽጉጥ ይትኩሱ። ኩሎም ሰባት ፈሪሆም ኣብ ምድሪ ይድቅሱ። እዞም መሓዙት ድማ ሰልዲ ናብ ባልጃ ይመልኡ። ሓንቲ ንእሽቶን ቆልዓ ድማ ሒዛታ ዝነበረት ባምቡላ ውሰድዋ ትብሎም። ዊሊ ቅርብ ኢሉ ኣጆኺ ይብላ። ብሰንኪ ማስኬራ ድማ ትንፋስ ትሓፅሮ። እታ ቆልዓ ክሳብ ኣፍንጭኡ ቀሊዓ ከተንፍስ ትሕግዘው። ሰዓቱ እውን ትሪኣ። እዞም ሰባት ደንበርበር እንትብሉ ሓደ ሰራሕተኛ ፖሊስ ይጽውዕ። እቲ ፈራሕ ማናጀር ዝወደቐት ሽጉጥ ረኺቡ ኢድኩም ሃዊ ይብሎም። ጆ ድማ ተኩስ ይብሎ። ንሱ ድማ ይትኩሰሎም። ወል ሓደ ግና ይሃርመን። ጆ ድማ ይትኩሰሉ። እቲ ማናጀር ይእዊ። ጆ ድማ ቅርብ ኢሉ እተን ሽጉጥ መጻወቲ ምዃነንን ዓረር ከም ዘይብለንን ይነግሮ። ወፂኦም ድማ ይኸዱ። ፖሊስ ይመጽእ። ንሳቶም ግና 2.3 ሚልዮን ዶላር ሒዞም ይኸዱ። ናይ ሓጎስ ድማ ኣብታ ኣልበርት ሳክስፎን ዝጻወተሉ ሆቴል ከይዶም ድራር ይበልዑ። ስቲ ያምስዮም ምስ ሰኸሩ ድማ ዊሊ መሊሱ ይሓምም። እቶም ፖሊስ በቲ ካሜራ ዝተቐረጸ ቪድዮ ይርእዩ። እቲ ሓደ ጸሊም ሽማግለ ምዃኑ ይፈልጡ። እቲ ናይ ዊሊ ሓኪም ድማ ብቕልጡፍ ኩሊት ክቐይር ከም ዘለዎ ይነግሮ። ጆ ድማ ኣነ ሓንቲ ኩሊተይ ክህበካ እየ ይብሎ። ፖሊስ ድማ ካብቶም ባንኪ ዝዘረፉ ሰባት እቲ ሓደ ጸሊም ሽማግለ ምንባሩ ብዜና ይገልጽ። እቲ በዓል ዋና ናይቲ ድኳን እውን 3 ሽማግለታት ኣስቤዛ ክሰርቁ ምፍታኖም ይምስክር። ፖሊስ ኣካይዶም ኣነጻጺሩ ተመሳሳሊ ኮይኑ ይረኽቦ። ጆን ኣልበርትን ናብ ፖሊስ ጣብያ ይወሰዱ። ዊሊ ግና ተጸሊእዎ ስለ ዝነበረ ኣብ ሕክምና ይተርፍ። ፖሊስ ኣበይ ነርኩም ኢሎም ይሓትዎም። ንሶም ድማ ማዕረ መልሲ ይህቡ። ንጎሆ ተስኤ ቁርሰይ በሊዐ ናብ ሓደ ናይ ገበርቲ ሰናይ መደብ ከይደ ምስ መሓዙተይ ክሕግዝ ውዒለ ይብሉ። ናብቲ ቦታ ከይዶም እውን የጻርዩ። ኣልበርት ድማ ከብደይ ስለ ዝሓመም ናብ ሸቓቕ ይመላለስ ነይረ እየ ይብል። ጆ ድማ መእተዊ ትኬት ይሽይጥ ነይረ ይብል። ድሕሪ እቲ ወራር ኣልበርት ነተን ማስኬራን ሽጉጥን ብሓዎም ክኽወን እዩ። ጆ ናብ ጄሲ ይኸይድ። እቲ ሰልዲ ድማ ይህቦ። ዊሊ ነታ ማኪና ናብ ቦታ ይመልሳ።
እዚ ኩሉ ብቁልጡፍ ስለ ዝገበርዎ ናብቲ መደብ ተመሊሶም ኣብኡ እዮም ኣምሲዮም። እቶም ፖሊስ ይኣምንዎም። ካብኡ ግና ምስ ካልኦት ሽማግለታት ሓዊሶም ነታ በዓልቲ ባምቡላ ይምፅዋ። ነቲ ቀሪባ ዝረኣየቱ ሰራቒ ክተለልዩ ድማ ይነግርዋ። ንሳ ድማ ኣብ ዊሊ ምስ በፅሐት ነቲ ፖሊስ ትፅውዖ። ዊሊ ይፈርህ። ንሳ ድማ ኣብዚ የለን ትብል። እቲ ፖሊስ ደጋጊሙ ይሓታ። ንሳ እውን ተመሊሳ የለን ትብል። ክትወፅእ ኮላ ድማ ንዊሊ ፍሽኽ ትብሎ። ጄሲ ኩርኩር ኣምፂኡ ንጆ ይህቦ። ጆ ድማ እቲ ዝግባኣካ ወሲድካ ዶ ኢሉ ይሓቶ። ጄሲ ኩሉ ትሰሊ ብሓደራ ኣቐሚጠልኩም እየ ንሽማግለታት ምሕጋዝ ናትና ግቡእ እዩ ይብሎ። ጄሲ እቲ ኣብ መጀመርታ ዝረኣናዮ ሰረቐ እዩ። ጆ ድማ እታ ኣብ ክሳድካ ዝነበረት ውቃጦኸ ኢሉ ይሓቶ። ንሱ ድማ መታን ከይፍለጥ ኮኔሉ ናይ ሰባት ኣቓልቦ መውሰዲ ዝለጠፋ ስእሊ ደኣ እምበር ናይ ሓቂ ከም ዘይኮነት ይነግሮ። እቲ ፖሊስ ይመጽእ። ጆ ድማ ምስ ጄሲ የላለዮ። እቲ ፖሊስ ነቲ ኩርኩር ይርዮ። እቲ ኣብ ላዕሊ ዘቐመጥዎ ወሰልዲ ግና ይረኣዮን። ጆ ነታ ተኣዛዚት 10,000 ይገድፈላ። ነቶም ሓዙቱ እውን ይሂቦም። ኣልበርት ድማ ንዊሊ ኩሊት ይልግሰሉ። ድሓር ምስ ኤኒ መርዓው። ፊልምና እውን ኣብዚ ትውድእ። መሪፅኩም ስለ ዝረኣኹምና ነመስግን። ዘለኩም ሓሳብ ርእቶ ኣብ ኮሜንት ክደፉልና። ኣብ ቀጻሊ ክንሰርሐልኩም ትደልይዎ ፊልም እውን ንገሩና። ነዛ ቪድዮ ላይክ ምግባር እውን ኣበረታትዑና። ሳብስክራይብ ብምባል ናብ ሲኔማ ይተዉ። ኣብ ቀጻሊ ብኻሊእ መደብ ክሳብ ንምለስ ሰሰናዩ።